ክብሪ ኩሉ ንኣምላኽ ይኹን። እግዚኣብሔር ኣብ ማእኸልና ኣሎ፣ ኣምላኽ ይመስገን። ብሓይሊ መንፈስ ቅዱስ ኣምላኽ ይመስገን ኣብ ናይ ኣምልኾ ንኣምላኽ ክንሰግድ ኣምላኽ ይመስገን ከነምልኽ ጸኒሕና። ኣሕዋተይ ቀሊል ኣይኮነን እዚ። ኣብ ቅድሚ ኣምላኽ ከም ዝኾነ ንኣምላኽ ከነምልኽ ዓብዪ ጸጋ እዩ። ኣምላኽ ይመስገን። እሺ፣ ኣብ ምዕራፍ 3 ቆሎሴ ከነንብብ ኢና። ካብ 1 ክሳብ 15 ከነንብብ ኢና። ተባረኽ። ካብኡ ክንጽሊ ኢና፣ ናብታ ሓሳብና ክንከይድ ኢና። እሺ፣ ኣምላኽ ይመስገን። ደጊም ምስ ክርስቶስ ተሲእኩም እንተኾንኩም፣ እቲ ክርስቶስ ኣብ የማን ኣምላኽ ተቐሚጡ ዘሎ ድለዩ። ኣብ ላዕሊ ዘሎ ድለዩ። መይትኩም ኢኹም። እታ ህይወትኩም ድማ ምስ ክርስቶስ ኣብ ሰማይ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም ምስኡ ብኽብሪ ክትግለጹ እዮም። ስለዚ እቲ ኣብ ምድሪ ዘሎ ኣካላትኩም ቅትለት፣ ምንዝር፣ ርኽሰት፣ ፍትወት ስጋ፣ ክፋት፣ ትምኒት፣ ስስዐ፣ እዚ ድማ ኣምልኾ ጣኦት እዩ። ብሰሪ እዚ ነገር እዚ ኣብቶም ቁጥዓ ኣምላኽ ኣብ ደቂ እቶም ዘይምእዛዝ ይወርድ እዩ። ንስኻትኩም እውን ኣብኡ ትመላለሱ ከለኹም ቀደም ብኡ ትመላለሱ ነርኩም። ሕጂ ግና ንስኻትኩም እዚ ኩሉ ድማ ኩራ፣ ምንጽጻር፣ ክፋት፣ ጸርፊ፣ ዘሕፍር ዘረባ እውን ካብ ኣፍኩም ኣርሕቑ። ንስኻትኩም ነቲ ኣረጊት ሰብ ግብሩ ቀንጢጥኩም ምስቲ ምስሊ እቲ ዝተፈጥረ ጌርኩም ነቲ ንፍጥረት ሓድሽ ሰብ ልበሱ። ነንሕድኩም ኣይተሓሰዉ። ክርስቶስ ኣብ ኩሉን ኣብ ኩሉን እዩ እምበር፣ ንዑስ ጽርኣውን ይሁዳውን ግዝረት ዘይግዝረት ባርያን ስኪትን ባርያ ጭዋን የልቦን። እምበኣርሲ ከም ሕሩያት ኣምላኽ ቅዱሳት ፍቑራት ኮንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ነንሕድኩም እንዳተጻወርኩም ነቲ ሓደ ካብቲ ሓደ ክሲ እንተሎ ይቕረ ተባሃሉ። ክርስቶስ ይቕረ ዝበለልኩም ንስኻትኩም እውን ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እሞ ልበስዋ። ሰላም ክርስቶስ ኣብ ልብኹም ይግዛእ። ነዚ ብሓደ ስጋ ተጸዊዕኹም እሞ መማሰውቲ ኩኑ ይብለና። እግዚኣብሔር ኣምላኽ ኣቦ ነመስግነካ ኣለና። እግዚኣብሔር ኣብ ማእኸልና ስለ ዘለኻ ተመስገን። ብሓቂ እግዚኣብሔር ኣምላኽ ኣቦ ኣብ መወዳእታ ግዜ ካባኻ ዝኾነ መንፈስ ተቐቢልና ኣብ ማእኸልና ክንሰግድ እግዚኣብሔር ሓይሊ፣ ጸጋ፣ ትብዓት ስለ ዝሃብካና ክብሪ ንበካ ኣለና። እኖ ማእኸልና ስለ ዘለኻ ተመስገን። እኖ ኸዓ እግዚኣብሔር ኣምላኽ ኣቦ ቃልካ በዚ ሰዓት እዚ እኖ ከምቲ ዝናብ ኣብ ምድሪ ሃሪሙ ዘይስእጥ ዘይምለስ ቃልካ ከምኡ እዩ እሞ ነፍሲ ወከፍና እግዚኣብሔር ኣምላኽ ኣቦ ኣብቲ ዘድልየና ክትዛረበና ንጸሊ። ንዓይ ከዓ ክትድግፈኒ ንጽሊ። ስለ ኩሉ ንዓኻ ይኹን ብሽም ኢየሱስ ኣሜን። ጎይታ ባርኩም። ክብሪ ንኣምላኽ። ትምህርቲ ነዊሕ ገለ መስለኒ፣ ትግርኛ ምንባብ ቁሩብ ሰጋእ መጋእ እብል ኣለኹ። ኣምላኽ ይመስገን። እምበር ጳውሎስ ኣብዚ እንታይ እዩ ዝብለና ዘሎ? ኣምላኽ ይመስገን። ካብ ምንታይ ተበጊሱ እዩ ደጊም ተሲእኩም ተኾንኩም ኢሉ ኣብ ክልተ ሓሳብ ኢና ክንዛረብ። ቅድሚኡ ግን ኣምላኽ ይመስገን ብዛዕባ ጳውሎስ መጽሓፊ ምኽንያት ስለምንታይ ከም ዝብል ዘሎ እንታይ ኢልና ክብሪ ንኣምላኽ ይኹን። ቆሎሴ ሓደ ካብቲ ጳውሎስ ኣብ እስር ቤት ኮይኑ ዝጸሓፎ መልእኽቲ ኮይኑ ኣምላኽ ይመስገን እዚ ኸዓ ንኤጳፍራስ መዓይቱ ኣብ ኤፌሶን ከይዱ ብኡ ዝግልገል ዝነበረ ኣምላኽ ይመስገን ሓደ ካብታ ቤተ ክርስቲያን ዝመስረቶ እሞ ደሓር መጺኡ ኸዓ እዚ ኤጳፍራስ ዝበሃል ኣብታ ማሕበር ካልእ ዝኾነ ትምህርቲ ኢየሱስ ክርስቶስ ብቑዕ ኣይኮነን ካልእ ስርዓት ዘእትዉ ስለ ዝነበሩ መልሲ ንዕኦም ኣምላኽ ይመስገን እዩ ዝጽሕፈሎም ዘሎ። ክብሪ ንኣምላኽ ይኹን። ስለዚ ብዛዕባ እንታይ ይዛረብ ዘሎ እንተልና ብሓፈሻ እዚ ምዕራፍ እዚ ቆሎሴ ኩሉ ክንርኢ ከለና ምልኣት መለኮት ብዛዕባ ኢየሱስ ክርስቶስ ንሱ ኣምላኽ ምዃኑ ፈጣሪ ኩሉ ምዃኑ ኣምላኽ ይመስገን ንሱ ከዓ መለኮት ምዃኑ ንሶም ከዓ ብኡ ተመሊኦም ከም ዘለዉ ይጽሕፍ። ስለዚ ብዛዕባ ሰለስተ ዕላማ ዋና ክጽሕፍ ከሎ ኢየሱስ ክርስቶስ መለኮት እዩ እሞ ማሕበር ኣምላኽ መሕደሪ መለኮት እያ ኢሉ ሓደ። ካልኣይ ድማ ኣምላኽ ይመስገን እቲ ዕላማ ማለት እዩ። ካልኣይ ከዓ ካብ ትምህርቲ ሓሶት ንኽምጉት እዩ ነጊርዎ። ሳልሳይ ድማ ኣብኡ ተኩርና ክንዛረብ ኢና። ኣመንቲ ንክርስቶስ ቀዳምነት ርእሶም ክህቡ ወይ ከዓ ከግዝኡ ከም ዘለዎም ይጽሕፍሎም ኣምላኽ ይመስገን። ስለዚ እምበኣር ክብሪ ንኣምላኽ ይኹን። ኣብ ደጊም ምስ ክርስቶስ ተሲእኩም ዝኾንኩም ኢሉ ጀሚርዎ ኣሎ። ስለዚ ዝመተ እዩ ዝትንስእ ማለት እዩ። በቲ ዝተሓጉ። ሕጂ ከመይ ኢሉ ተንሲእኹም ይብል ኣሎ እንተልና፣ ኣምላኽ መስገን ኣብ ምዕራፍ 1 እንታይ ይብለና እንተልና፣ ናይ ቆለሴ ማለተይ፣ ምዕራፍ 1 ቆለሴ 23 22 ከምኡ ኢሎ፣ ኣምላኽ መስገን። ንስኻትኩም ቀደም ፍሉያት ብሓሳብኩም ግብርኹምን ጸላእቲ ዝነበርኩም፣ ካብቲ ዝሰማዕኩምዎ ተስፋ ናይቲ ኣብ ትሕቲ ሰማይ ዘሎ ኩሉ ፍጡር ዝተሰብከ ወንጌል፣ ኣነ ጳውሎስ ዘገልገል እዩ፣ ከይተነቓነቕኩም ተሰሪትኩም ደልዲልኩም ብእምነት እንተጸኒዕኩምሲ፣ ኣበርን ነቐፌታን ዘይብሎም ቅዱሳን ገይሩ ኣብ ቅድሚ ምእንቲ ከቑመኩም፣ ሕጂ ብስምነት ስግኡ ብሞቱ ገይሩ ዓረቐኩም ኢሉ ኣምላኽ መስገን። ስለዚ እንታይ ዝብል ዘሎ ጳውሎስ ተልና፣ እዞም ማሕበር እዚኦም ከም ዝበልናዮ ካብ ትምህርቲ ስሕተት ተሓልዮም ኣምላኽ ከመይ ገይሩ ሓሳቦም ከም ዝቐየረ ኢና ንርኢ ኣብዚ። እንታይ ማለት? ብኣዳም ዝመፀ ሓሳብ ኩሉ ስለ ዝሓጥ ኣተሓሳስቦም ክቕይሩ ከም ዘለዎም። ምክንያቱ ነቲ ኣብኡ ዘሎ ናይቲ ስርዓት እቲ ክቕይሩ እንተኾይኖም፣ ነቲ ሕጊ ትምህርቲ ኣብኡ ዘሎ ከፍርሱ እንተኾይኖም፣ ቀዳምነት ኣምላኽ መስገን ኣብዚ ነገር ክንነግር ከሎ ብሓሳብኩም ምዉታት ነበርኩም ኢሉ። ብሩኽ ሓወይ ከይዱ ይመስለኒ። ጎይታ ረድእዎ ኣብ ሰዓት እዚ ኣምላኽ መስገን፣ ኣብዚ ናይ ኣምላኽ ኣብዚ መወዳእታ ግዜ ንኣምላኽ ዕድል ምርካብ ዓቢ ጸጋ እዩ። ኣምላኽ መስገን። ስለዚ እምበኣር ሓደ ኣተሓሳስቦም ተቐይሩ። ካልኣይ፣ ኣብ ካልኣይ ምዕራፍ ከ እንታይ ኢልዎም እንተልና፣ ኣብኡ ተሰሪትኩም ደጊም ምስ ክርስቶስ፣ ደጊም ከምቲ ኢየሱስ ክርስቶስ ዝተቐበልኩሞ፣ ከምኡ ኢልኩም ብኡ ክትመላለሱ ኣብኡ ተሰሪትኩም ኢሉ ከም ተቐበልዎ ከዓ ይነግረና። ሳልሳይ ከዓ ምስኡ ከም ዝሓብሩ፣ ብሞቱ ከም ዝሓብሩ ከዓ ይነግረና። እዚ ሕጂ ብኸምኡ እዮም ተንሲኦም ይብለና ኣሎ። ስለዚ እምበኣር ኣምላኽ መስገን ኣብ ክልተ ክንከይድና መእተዊ ክነግር ጸኒሕና ይቆረስ ሓሳብ ኣምላኽ መስገን። ኣርእስትና ሰማያዊ ናብራ ክንነብር ኢና ተጸዊዕና ዝብል ኣምላኽ መስገን። ከምዚ ስብያ ሓውና ዝምለና ጽንሑ ናይ ላዕሊ ጽዋዓ ኣምላኽ መስገን። ናይ ላዕሊ ጽዋዓ ክነፍረ ወይ ከዓ እንታይ ነራ ስብያ ሓወይ? ንላዕሊ ኣምላኽ መስገን። ስለዚ እምበኣር ጳውሎስ እንታይ ይብል ኣሎ? ደጊም ምስ ክርስቶስ ተሲኦም ተኾንኩምሲ ኣብ የማን ኣምላኽ ዘሎ ሕሰቡ። ትሕቲ ልመልሹ ድለዩ ሕሰቡ። ክልተ ሓሳብ ኣምላኽ መስገን። ኣምላኽ ዋና ዘገድሶ ኣሕዋተይ ሓሳብን ድሌትን። እዘን ክልተ ተግባር እዚአን ኣብ ምድሪ ክሳብ ዘለና ንሕና ደቂ ሰባት በዚአን ዝተማእኸለ ህይወት ኢና ንነብር። ካብዞም ወፃኢ ማንም ሰብ ክነብር ኣይክእልን። ስለዚ ኩሉ ግዜ ዝገበና እንተገበና ካብዘን ክልተ ሓሳብ ወፃኢ ክነብር ኣይንኽእልን። እዘን ክልተ ሓሳብ ከዓ ተግባራዊ እየን ዝኾና ማለት ትዕለቶ ናብራና። ንኣብነት ትስ ከም ዝብለና፣ ኣብ ሓደ ሓሳብ ክልተ ተዛሪቡ ኣሎ። ኣዳምን ሄዋንሲ፣ ሄዋን ምስ በልዐት ደሓር መፅኡ፣ እንታይ ኢልዋ? ሰይጣን መፅኡ ሓሳብ ይምጥላ። ካብዚኣ ኣይትብልዑ ኢልና ምስ በለቶ፣ ካብዚኣ ምስ ትበልዑ ኣዒንትኹም ክኽፈታን። እዚ ሓሳብ እዩ። ኣምላኽ መስገን። ሓሳብ እዩ። ደሓር ትሕት ኢላ ንሳ ከዓ እንታይ ኢላቶ? ኣምላኽ መስገን። እዚ ሓሳብ ኣምጥላ። ካብኣ ኣብ ምዕራፍ 3 ቆሎሴ ደሓን። ኣምላኽ መስገን። ያ፣ ምዕራፍ 3 ዘፍጥረት እንታይ ይብለና? መፂኡ ሓሳብ ይህዋ። ካብዚኣ ኣይትብልዑ ኢልኩም እዩ። እወ። ካብዚኣ ምስ ትበልዑ ኣዒንትኹም ክኽፈታ ምስ በላ፣ ትሕት ኢሉ ሽዑ ኣዒንቲ ምስ በልዐታ፣ ጽብቕቲ ንኣዒንትኻ ጥበብ ትህብ። ኣንበለይ እስኪ ኤፊ ሓወይ። ምዕራፍ ዘፍጥረት 3፣ ሳልሳይ ምዕራፍ ካብ 1 እስካብ 5። እሺ። እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮርን ተመን ይጎርሕ ነበረ። ነታ ሰበይቲ ኸኣ፣ ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ? በላ። እታ ሰበይቲ ነቲ ተመን በለቶ፣ ኣብ ገነት ካብ ዘሎ ፍረ ኦም ንበልዕ ኢና። ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና፣ ኣምላኽ ከይትሞቱስ ካብኣ ኣይትብልዑ፣ ኣይትተንክይዋ እውን በለ። እቲ ተመን ድማ ነታ ሰበይቲ ኣይፋልኩምን፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ ከም እትኾኑ፣ ጽቡቕን ክፉእን ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም በላ። ቀጽል ሓንቲ፣ ቀጽል፣ እወ፣ ሓንቲ። እታ ሰበይቲ ድማ፣ እታ ኦም ምብላዓን ጥዕምቲ፣ ንኣዒንቲ ኸኣ ጽብቕቲ፣ ጥበብ ብምሃብን እተብህግ ኦም ምዃና ሪኣ፣ ካብ ፍሬኣ ወሲዳ በልዐት። እሺ፣ ሕጂ ኣብዚ ክልተ ነገር ንርኢ ኣለና። ሓደ ሓሳብ፣ መፂኡ ሰይጣን ሓሳብ ክህባ ከሎ፣ ኣብታ መወዳእታ ኸኣ እሳ ኸኣ ሽዑ እተብህግ፣ ምብሃግ ምስ መን ዝኸይድ? ምስ ድሌት ዝተሓሓዝ። ሕጂ ውፅኢት ናይዘን ክልተ ሓሳብ እዚአን ኣብ መንጎ ከይትበልዑ እዮም ዝመፀ ሓሳብን ምስ እተብህግን ክልቲኡ እንተኾን ውጥረት ከምፅእ ከሎ ንርኢ። ስለዚ ኣሕዋተይ፣ ሓሳብን ድሌትን ኩሉ ግዜ እተሓሓዝ እዩ። ናቱ ውፅኢት ኢና ኣብ ባይታ ንፃበረቕ ወይ ከዓ ንሪኦ ማለት እዩ። ስለዚ እምበኣር ጳውሎስ እንታይ እዩ ዝብል ዘሎ? ኣብ ላዕሊ ዘሎ ሕሰቡን ድለዩን ይብል። ሕጂ ኣምላኽ መስገን እቲ ብላዕሊ ዘሎ ሓሳብን ድሌትን ክንሪኦ ኢና። ነገር ግን ኣምላኽ መስገን በዚ መንገዲ እንታይ ይገብሩ እንተና ሓሳብ ናይ ሰብ ኩሉ ተበኪሉ ብሰንኪ ዘን ክልተ ሓሳብ እዚአን፣ ብሰንኪ ናይ ዝመፀ ሓሳብ ሄዋን ዝሰሓተቶ ወይ ከዓ ኣዳምን ሄዋን ዝሰሓትዎ ማለት እዩ። ኣምላኽ መስገን። ስለዚ እምበኣር ኤፌሶን ክዛረብ ከሎ ከምዚ ይብለና፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ምዕራፍ 2 ኤፌሶን፣ ከምቲ መንፈስ ሕጂ ኣብቶም ደቂ ዘይምእዛዝ ዝገብርዎ ሓለቓ ስልጣን ኣየር ትመላለሱ፣ ብበደልኩም ኣበሳኹምን ምዉታት ዝነበርኩም ህያዋን ግበረኩም። ንሕና ኩላትና ከዓ ነቲ ናይ ስጋን ሓሳብ ድሌትን ገበና ቀደም ብትምኒት ስጋና ምስኣቶም ንነብር ነበርና። ጳውሎስ በዛ ርእሱ እንዳኣተወ እንታይ እዩ ዝብል ዘሎ እንተና ብሓሳብና ብኡ ንመላለስ ከም ዝነበርና እዩ ዝብል ዘሎ። ኣምላኽ መስገን። ደሓር ግናኸ ብባህሪና ከዓ ደቂ ቁጥዓ ነርና፣ ናይ ቁጥዐ መንፈስ ነርና ማለት እዩ። እዚ ከዓ እንታይ ዝብልና ካብቲ ኣዳማዊ ባህሪ ዝመፀ ሓሳብ እዩ። ስለዚ ሽዑ እንታይ ኢሉ? ብምሕረት ሃብታም ዝኾነ ኣምላኽ ምእንቲ ብኡ ዓባይ ፍቕሪ ዘፍቀደና ንሕና ብበደልና ምዉታት ከለናስ ምስ ክርስቶስ ህያዋን ግበረና፣ ብጸጋ ኢኹም ዝደሓንኩም። ምስኡ ኣተንስኣና ኣብቲ ዝመጽእ ዘበናት ብሕያውነት እቲ ብሉጽ ሃብቲ ጸጋኡ ብክርስቶስ ኢየሱስ ኣባታትና ምእንቲ ክርአ ኣብ ሰማያት ብክርስቶስ ኢየሱስ ኣቐመጠና። ሕጂ እንታይ ኢና ንርኢ ዘለና? ኣድራሻና ክንቅየር ከለና ንርኢ። ኣምላኽ መስገን። ሕዝኩም ኣለኹም? በዘን ክልተ ሓሳብ ዝመፀ፣ እዘን ክልተ ሓሳብ እዚአን ብሰንኪ እታ ዝበልዐታ ኣዳም ብሓሳብ ክወድቅ ከሎ፣ እንደገና ኸዓ ብሓሳብና ትምኒትና ዝነበርና ምዉታት ዝነበርና ኣተንሲኡ ኸዓ እንታይ ገይርና እንተልና፣ ኣምላኽ መስገን ኣብ ሰማያት ምስኡ ኣቐመጠና። ሰማያዊ ናብራ ክንነብር ኢና ተፀዊዕና ማለት እዩ። ስለዚ ሰማያዊ ናብራ ክንነብሮ ኸዓ ብምንታይ እንተልና፣ በተሓሳስባን በቲ ዝወለደና ውልድነት ዝረኸብናዮ እዩ። ኣምላኽ መስገን። እዚ ኸዓ እንታይ እንተልና፣ እቲ መለኮታዊ ባህሪ ኣምላኽ ክንለማመድ ኢሉ ኣብ ሰማያት ምስኡ ኣቐመጠና ኢሉ። ኣሕዋተይ፣ ኣድራሽኡ ዝቐየረ ሰብ እንታይ ይገብር እንተና፣ ነቲ ከባቢ ክለማመድ እዩ ዝብገስ። ልክዕ ካብኡ ከዓ ኣምልኾ ጸኒሕና ነቲ መለኮታዊ ዝኾነ ኣምላኽ ከነምልኽ ናይ ላዕሊ ጽዋዓ ንጽዋዕ። ኣምላኽ መስገን። ኣሕዋተይ፣ ክርስትና ካብዚ ኢኻ ትምከሮ። ሓደ ዘይቋረጽ ነገር ተልዩ ኣምልኾ ኢሉ ጳውሎስ ንጢሞቴዎስ ኣብዚኣን ኣብታ ትመጽእን ኢሉ። ኣምላኽ መስገን። እንታይ ኣለዎ? ጥቕሚ ኣለዎ። ስለዚ ንምንታይ ኢኻ ተምልኽ እንተልና፣ እግዚኣብሄር ኣድራሻና ስለ ዝቐየረ፣ ኣተሓሳስባና ኣውፂኡ፣ ኣምላኽ መስገን፣ ናይ ዘለኣለማዊ ሰማያዊ ናብራ ክንነብር። ኣይ ዓለማውያን ኣይክልዎን እዮም ነዚ ናብራ እዚ። ኣምላኽ ከመስግኑ ይክእሉን እዮም። ንምንታይ ግን ንሕና እንተልና እቲ ውልድነት መንፈስ ኣምላኽ ዝረኸብና፣ ኣምላኽ መስገን። ብዙሕ ነገር ብሉጽነት ክህሉ ይኽእል እዩ። ነገር ግን እቲ ኣባና ዘሎ ጸጋ ይዓቢ። ኣምላኽ መስገን። ክብሪ ንኣምላኽ ይኹን። ምስ ዝኾነ ክወዳደር ዘይክእል እዩ። ኣምላኽ መስገን። ስለዚ እምበኣር ጳውሎስ እንታይ ዝብል ዘሎ? ኣምላኽ መስገን። ኣብ ሰማያት ምስኡ ኣቐመጠና። ኣምላኽ መስገን። ስለዚ ከቐምጠና ዝኸኣለ ብምንታይ እንተልና፣ እቲ ሓሳብና ኩሉ ኣውፂኡ ኣብ ሰማያት ኣድራሻና ከም ዝቐየረ። ኣምላኽ መስገን። ክብሪ ንኣምላኽ ይኹን። እንደገና ዳዊት ከምዚ ኢሎ፣ 34 ዳዊት እንታይ ኢሉ? ኩሉ ግዜ ንኣምላኽ ይባርኾ ኢሉ። ነገራት ብዘይገድስ እግዚኣብሄር ዓብዪ ኣምላኽ እዩ። ንሱ ዝመስሎ የለን። ምስ ኩነታት ኣየተሓሓዝን። ንሱ መለኮታዊ ኣምላኽ እዩ። ኣምላኽ መስገን። ንሱ ከዓ ኣብ ውሽጠይ ዘሎ ይብል ኣሎ። ክብሪ ንኣምላኽ። ስለዚ ምዕራፍ 1 ካብ 1 34 መዝሙረ ዳዊት እንታይ ኢሉ? ኣምላኽ መስገን ኩሉ ግዜ ንኣምላኽ ይባርኾ ኢሉ። ትሕት ኢሉ ሽዑ እንታይ ኢሉ? ክብሪ ንኣምላኽ ይኹን። 34 ቁፅሪ 1፣ ንእግዚኣብሔር ኩሉ ግዜ ይባርኾ፣ ውዳስኡ ንሓዋሩ ኣብ ኣፈይ እዩ። ንዳዊት ሓትካዮ እንታይ ኢኻ ዝምልሰልካ? ብዛዕባ ኣምላኽ ጥራይ ዘዕለካ። ካልእ የብሉን፣ ግዜ የብሉን። ሓስቡ ስለ ተቐየረ። ኣስቤዛ ከቢሩ ፋሽን መፂኡ ተጋይ ኣይሰምዓካን እዩ። ምኽንያቱ ኣምላኹ እንታይ? ኣምላኽ መስገን ገዚእዎ ስለ ዝተቐየረ እንታይ ዝኸውን? ኣምላኸይ ዓብዪ እናበለ እዩ ዘዕለካ። ነዚ ክንለማመዶ ይፀዊዕና ኣሕዋተይ። ኣምላኽ መስገን። ምኽንያቱ ብርትዕና ካብ ኣምላኽ ደኣ እምበር ካብ ገዛ ርእስና ኣይኮነን። ኣሕዋተይ፣ ኩሉ ብጸጋ ኣምላኽ ኢና ንብርትዕ። ስለዚ ካብቲ ዘገርም ኣሕዋተይ ክልተ ነገር ኣለና። ሰብ ብዛዕባ ዝሓለፈ ዝመጾ እንድሕር ዘኪሩ፣ እዚ ሕጂ ዘለዎ ከመስግን ግድነት እዩ። ምኽንያቱ ካብ ድቕድቕ ጸልማት ቆልዑ ተኻሚኖም ናብ ዘገርም ብርሃን፣ ብርሃን ኣይኮነ፣ ናብ ዘገርም ብርሃን ይፈላለ እዩ። እንታይ ገይሩ? ካብ ድቕድቕ ጸልማት ናብ ዘገርም ብርሃን ዘእተወኩም ኢሉ። ኣሕዋተይ፣ ስለዚ ከነምልኽ ከለና ኣብ ውሽጢ ህላውነት መንፈስ ኣምላኽ ኮይና ተገይርና እዩ። ኣምላኽ መስገን። ኣብቲ መለኮታዊ ኣምላኽ ኮይና ከነምልኽ ከነዕልል ከለና ህላውነት ኣምላኽ እንዳተረዳእና፣ ሓሳብና እንዳቀየረ ኣምላኽ መስገን ስለ ዝሃበና ከም ልማድ ኣይኮነን ከነመስግን። ኣብ ሉቃስ ኣምላኽ መስገን ኣይነበረን ኣብቲ ሓሳብ ግን ነምልኾ። ዘካርያስ ብዙሕ ሕቶታት ነርዎ እዩ። ደሓር ከም ልማድ እንታይ ክስዋዕ ኣትዩ። ብልማድ እዩ ኣትዩ ኮነ። ከመልኽ ኢሉ ኮነ መፅዩ። ብልማድ፣ ከም ልማድ ድጋ በፂሕዎ። ደሓር ኣምላኽ መፅዩ ገብርኤል ኣምላኽ ክዛረቦ ከሎ ንርኢ። ብልማድ ኣይኮነን ንኸይድ። ህላውነት ኣምላኽ ምሳና ስለ ዘሎ። ኣምላኽ መስገን። ስለዚ ብምድሓንና ደስ ይበለና። ክብሪ ንኣምላኽ። ሓሳብና ዝቐየረ። ኣሕዋተይ፣ 3 4 ሰዓት ኣብ ኮፍ ክንብል ጫማና ክንውዳእ ኣይኮነን መፂና። ንሱ ምሳና ኣሎ። ሃሌሉያ። ስለዚ ክንላመዶ ዘለና ኣምላኽ። ሃሌሉያ። ኣምላኽ መስገን። ስለዚ እምበኣር ጳውሎስ እንታይ ዝብል ዘሎ እንተና ኣብ ላዕሊ ዘሎ ሕሰቡ፣ ቅድሚ ዝኣገደ ምሕሳቡ እንደገና ኣምላኽ መስገን ኣተሓሳስቦም ቀይሩ ናብቲ ናይ ላዕሊ ክንሓስብ እዩ ፀዊዕና። መፅሓፍ ቅዱስ ዝገርመኒ ነገር ሓሳብ ኣሎ። ንሱ ከዓ ብዛዕባ ሳልሳይ ምዕራፍ ዮሃንስ ኩላና ንፈልጦ ኒቆዲሞስ ዝበሃል እዩ። ኣምላኽ መስገን። ስለዚ ኒቆዲሞስ ብጣዕሚ ዝፈትዎ፣ ብጣዕሚ ከዓ ዝግረም ማለት እዩ። እንታይ እዩ? ሓለቓ ኣይሁድ እዩ። ኣይሁድ ሓደ ባህሊ ኣለዎም። ብዛዕባ ተኣምራት ነገር እዮም ዝደልዩ። ኣምላኽ ምስኡ ክህሉስ ገለ ነገር ዝንቀሳቐስ ክህሉ ኣለዎ። ስለዚ መፅዮም ንስኻ ኢልዎ፣ ኣብ ሳልሳይ ምዕራፍ ኢና ንረኽቦ፣ ካብ ኣምላኽ ከም ዝመፅኻስ ይርኢ ኣለኹ ኢልዎ። እንታይ ተኣምር ስለ ዝረኣየ፣ ጎይታ የሱስ ክርስቶስ ዝገብሮ ዝነበረ ስለ ዝረኣየ፣ ንስኻ ኣምላኽ ምስኡ ዝኾንካ ኢሉ ክዛረቦ ከሎ ንርኢ። እስከ ነንብባ ዋላ ኣተኩርና ስለ ንዛረብ። ሳልሳይ ምዕራፍ ኣምላኽ መስገን። ካብቶም ፈሪሳውያን ኒቆዲሞስ ስሙ ሰብኣይ ሓለቓ ኣይሁድ ነበረ። ንሱ ብለይቲ የሱስ መፂኡ፣ ረቢ፣ ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምር ክገብሮ ዝኽእል የልቦን እሞ፣ ንስኻ መምህር ምዃንካ ካብ ኣምላኽ ከም ዝመጻኻ እፈልጥ ኣለኹ። ሕጂ ክልተ ነገር ሓሳብ ኣሎ ኣብዚ ኣምላኽ መስገን ንዓይ ብዝርዳእኒ ማለት እዩ። ሓደ፣ እዚ ሰብ እዚ ተኣምራት ርእዩ መፅዩ። ካልኣይ ድማ ኣምላኽ ምስኡ ከም ዘሎ ፈሊጡ እዩ መፅዩ። ኣምላኽ ምዃኑ ግን ኣይፈለጠን። ሕጂ ኣይሁዳውያን ሓደ ካብኡ እንታይ ምልክት ይደልዩ፣ ኣምላኽ ምስኡ ከም ዘሎስ ገለ ነገር ዝንቀሳቐስ ክህሉ ኣለዎ ይብሉ። ቃል ኣምላኽ ግን እንታይ ዝብል? ኣምላኽ መስገን፣ ዝናብ የለ፣ ማይ የለ፣ ኣምላኽ ግን ጎዳጉደይ ክመልኦ እዩ ጽሑፍ እዩ። ኣምላኽ መስገን። ኣሜን ዶ? ኣለና ዶ ኩላትና? ስለዚ እዚ ሰብኣይ እዚ እንታይ ይገር እንተልና ዋጋ ከፊሉ እዩ መፅዩ ብለይቲ። ቅድሚ ሕጂ ንየሱስ ክርስቶስ ሓቲቶሞ ኣለዉ። ሉቃስ 10 ምዕራፍ 25 እንተሪእናዮ መፅዮም ንየሱስ ክርስቶስ ክሓትዎ ከለዉ ልክዕ ከምዚ ሓቲቶሞም። ግናኸ ብክፋእ ክፍትንዎ እዮም ሓቲቶሞ። ኣምላኽ መስገን። ናይ ሰብኣይ እዚ ግን ፍሉይ ሕቶ እዩ። ብዛዕባ ርሑቕ ዝሓሰበ ሕቶ እዩ። ስለዚ ኣምላኽ መስገን ኣብ ሉቃስ እንድሕር ርኢናዮ፣ ማቴዎስ 22 ካብ 15 እንድሕር ርኢናዮ ብዛዕባ ቀረጽ ምኽፋል እዩ ዝዛረብ። ኣብ ሉቃስ 10 ምዕራፍ 25 እንድሕር ርኢናዮ ኣምላኽ መስገን ሓደ ምሁር ሕጊ ልክዕ ከምቲ ናቱ እዩ ማለት እዩ። ስለዚ ንብጻይካ መን እዩ ብጻየይ ኢሉ ክዛረብ ከሎ ንርኢ። ኣንብብለይ ምባል እንደብዝሐ። ሉቃስ፣ ኣምላኽ መስገን፣ ሉቃስ 10:25 ክሳብ 29። እሺ። እንሆ ኸዓ ሓደ ፈላጥ ሕጊ፣ መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ ክገብር ኢሉ ክፍትኖ ተንስአ። ንሱ ኸዓ ኣብ ሕጊ እንታይ ጽሑፍ ኣሎ? ከመይሲ ተንብብ በሎ። ንሱ ኸዓ ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰሉ። ንሱ ኸዓ ጽቡቕ መለስካ፣ ከምኡ ግበር እሞ ብህይወት ክትነብር ኢኻ። ጎይታ ባርክ። ሕጂ ናይ ሰብኣይ እዚ ሕቶ እንታይ ማለት እዩ? ኣምላኽ መስገን። ብጻይ ከም መን ኢሉ? ቅድም ንኽፍትኖ እዩ መፅዩ። ብጻይ ጠፊእዎ ኣይኮነን። ግናኸ ናይዚ ሕቶ እዚ ንኣምላኽ ክፍትኖ ኢሉ። እንደገና ኣብ ሉቃስ፣ ሶሪ፣ ኣብ ማቴዎስ ከ እንድሕር ርኢናዮ ተመሳሳሊ ኣምላኽ መስገን ክሓቶ ከሎ ኸዓ ንርኢ። እሱ ኸ እንታይ ይብልዎ? ቀረጽ ምኽፋልሲ እንታይ ከም ዝብል ክፍትንዎ ኢሎም መፅዮም። ናይ ኒቆዲሞስ ሕቶ ግን ፍልይ ዘብል እዩ። ምኽንያቱ ሓደ ዋጋ ከፊሉ ብለይቲ እዩ ዝመፅእ ዘሎ። ለይቲ እንታይ ከም ዝረኽበካ ኣይፍለጥን እዩ። ምኽንያቱ ሓላፊ ስለ ዝኾነ ሰብ እዚ ቀትሪ ከይርእይዎ ብለይቲ መፅዩ ገለ ነገር ኣብ ውሽጢ ገለ ምስ ዝነበሮ ፍልጠት ኣተሓሒዙ ከይንብል ሓደ መምህር ሕጊ ፍልጠት ከለዎ ይሕቱ ወዲቑ። እዚ ሰብ እዚ ግን ዋጋ ከፊሉ ብለይቲ መፅዩ እንታይ ኢልዎ እንተልና ኣምላኽ መስገን ጎይታ ክሓቶ ከሎ ንርኢ። ምስቲ ኣምር ኣተሓሒዙ እምበር ንሱ መድሓኒ ኩሉ ምዃኑ ተረዲእዎ ኣይኮነን። ኣሕዋተይ ተግብደለ ኣምላኽ ብተኣምራት ኣገዳሲ ጽቡቕ እዩ። ነገር ግን ልዕሊ ተኣምር ኣብ ውሽጥና ኣምላኽ ቃሉ ሂብና እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ብኩሉ እዩ ዝሰርሕ። ስለዚ ህላውነት ኣምላኽና ምሳና ከም ዘሎ ዘረጋግጸና እንታይ እንተልና ኣምላኽ መስገን እቲ ዝሃበና መንፈስ ቅዱስ እዩ። ደሓር ኒቆዲሞስ መፁ ካብ ላዕሊ ክትውለድ ኣለካ ኢልዎ። ኒቆዲሞስ ግብ ኢልዎ። ካብ ላዕሊ ኸ ከመይ ገይረ ክውለድ ይኽእል? ምኽንያቱ ጎይታ እንታይ ኢሉ ሓሳቡ ክቕይሮ፣ ናይ ላዕሊ ክሓስብ፣ ናይ ላዕሊ ክናፍቕ፣ ናይ ላዕሊ ነገር መለኮታዊ ዝኾነ እንታይ ክለማመድ ኣምላኽ መስገን ደልይዎ። ካብቲ እስራት ናይ ኣይሁዳውነት ዝበሃል ከውፅኦ ደልዩ እንታይ ኢልዎ ኣምላኽ መስገን ብዛዕባ ናይ ላዕሊ ከዕልሎ ጀሚሩ። ስለዚ ኣምላኽ መስገን ካብ ላዕሊ ምስ ኣረገ ከመይ ገይረ ናብ ማህፀን ኣደይ ክወለድ ኢሉ ጭንቀት ኮይንዎ እዩ። ኣምላኽ መስገን። ኣሕዋተይ፣ እዚ ንሕና እንነብሮ ክርስትና ንዓለም ክኾነላ ኣይክእልን እዩ። ንሕና ግን እቲ ዝሃበና መለኮታዊ ጸጋ መንፈስ ኣምላኽ፣ ኣምላኽ መስገን ንኣምላኽ ከነምልኽ ኣብዚ መወዳእታ ግዜ መወዳእታ ዘለና እቲ ኣብ ውሽጥና ዘሎ መንፈስ ኣምላኽ ተገብረና ኣሎ። ኣምላኽ መስገን ናብ ቤት መጺና መስዋዕቲ ከነዕርግ። ክብሪ ንኣምላኽ ይኹን። ስለዚ በዚ ደስ በለና። ኣምላኽ መስገን ኣተሓሳስባና ዝቐየረ ኣምላኽ ስሙ ይባረኽ። ስለዚ እምበኣር ኣምላኽ መስገን ኒቆዲሞስ በዚ ነገር እዚ ግራ ኣትዎ። እዚ ብዙሓት ጥበብ፣ ብዙሓት ጠቢባን ይብለና ጳውሎስ ኣብ ቆሮንቶስ ክዛረብ ከሎ፣ ክረኽቦ ኣይከኣሉን። ብዙሓት ለባማት፣ ብዙሓት ምሁራት። ግናኸ ንሕና በቲ ዝተሰቕለ ክርስቶስ ኢየሱስ ነዚ ዕድል ረኺብናዮ። ኣምላኽ መስገን። ስለዚ ኣሕዋተይ፣ ኣብ ውሽጥና ዘሎ እቲ መለኮታዊ ብርሃን ኣምላኽ መስገን ዘብርሃና፣ ሓሳቡ ዝቐየረና፣ ክብሪ ንኣምላኽ ይኹን፣ ስሙ ይባረኽ። ኣምላኽ መስገን። እምበኣር ካብ ላዕሊ ክትውለድ ብግዲ ኢኻ ኢልዎ። ናይ ላዕሊ ዝኾነ ከለማምዶ ደልዩ። ስለዚ ሓሳብና እንታይ ዝብል እዩ? ከም ዝበልናዮ ብዛዕባ ኣብ ላዕሊ ዘሎ ሓሳብ፣ ናብቲ ዝተፀዋዕና ሕፁፅ ዕላማ፣ ናይ ላዕሊ ፅውዓ ኣምላኽ መስገን ከም ዝበሃለና መዝሙር ፀንሕ። ስለዚ ንዑ ኢና ተፀዊዕና። ክብሪ ንኣምላኽ ይኹን። እምበኣር ኒቆዲሞስ ሓሳቡ ምስ ቀየረ ብዛዕባ እቲ ክስታይ ክማጎት ጀሚሩ ማለት እዩ። ንስኻ ኸ መምህር እስራኤል ዲኻ ትፈልጥ ዲኻ ኢልዎ። እወ ኢልዎ። ደሓር ስለ ዝፈልጦ ዝነበረ ግን ብኡ እቲ ርትዕ ክመጽእ ከሎ ንርኢ። ኣምላኽ መስገን። እምበኣር ክብሪ ንኣምላኽ ይኹን። ኣብ ኤፌሶን ምዕራፍ፣ ብዛዕባ ኤፌሶን ምዕራፍ 4 ከምዚ ይብል። ራብዓይ ምዕራፍ ኤፌሶን 17 ጳውሎስ ከምዚ ኢልና ኣሎ። እምበኣርሰ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ እዚ እብል ኣለኹ። ብጎይታ እውን እምስክር ኣለኹ። ንሳቶም ብሰሪ እቲ ልቦም፣ ብሰሪ እቲ ኣብኣቶም ዘሎ ድንቁርና ኣእምሮ ጸልሚቱ ካብ ህይወት ኣምላኽ ርሒቖም። መን እዮም እዚኦም? ምኽንያቱ ብዛዕባ ኣምላኽ ግዲ ዘይብሎም፣ ሓለፋዊ ነገር ክህልዎም ይኽእል እዩ። ግናኸ ኣእምሮኦም ጸልሚቶም እዮም ኢሉ። መንፈሳዊ ዓለም ወይ ከዓ እቲ ኣብ መንፈሳዊ ናይ ላዕሊ ሓሳብ ዝበሃል የብሎምን። ኣምላኽ መስገን። ምኽንያቱ እንተና እቲ መለኮታዊ ጥበብ ኣምላኽ ክርድኦም ኣይከኣለን። ከምቲ ኒቆዲሞስ ከመይ እዩ እዚ ካብ መልሸ ምስ ኣረግኩ ከመይ ገይረ ክኣቱ፣ ከመይ ገይረ ከም ዘለኹ ክኣቱ ኢሉ ዝኸበደ ልክዕ እዚኦም ከ እንታይ ኢሎም ንኤፌሶን ክዛረብ ከሎ ጳውሎስ የእምሮ ይብሎ። ብዛዕባ ናይ ኣምላኽ ነገር ሓሳብ የብሎም። ምኽንያቱ ልቦም ተሪሩ እዩ። ኣብ መጽሓፍ ቅዱስ ዝገርመኒ ነገር ኣሎ። ፈርዖንስ ይብለና መጽሓፍ ቅዱስ ልቡ ትረር። መጽሓፍ ቅዱስ እናተሪነ ትሽዓተ ግዜ ዕድል ሂቦ እዩ። መበል 10 ግን እግዚኣብሔር ኣትረረ ይብለና። ኣምላኽ እንታይ ዝገብር ይዕገስ እዩ። ኣምላኽ መስገን። እንታይ ብዛዕባ ከነታታሲ ክንሓስብ፣ ነገር ግን ኣምላኽ መስገን ሞር ከይትኸይድ። ኣሕዋተይ፣ ንሕና ኣብዚ ምህላውና ነቲ ናይ ዓለም ዝግበር ርኽሰት ዓቂብናዮ ከም ዘለና ንፈልጥ ኢና። ጨው ይዕቅብ እዩ፣ ንሕና ንዕቅቦ ኢና። ንስኻትኩም ጨው ምድሪ ኢኹም ይብለና። ሞር ከይከይድ እቲ ብርሃንና ኣብኡ ዘሎ የዕቅቦ እዩ። ስለዚ ኣምላኽ መስገን እቲ ካብ ክርስቶስ ኢየሱስ ዝረኸብናዮ ብርሃን ኣዚና በዚ ደስ ክንብለና፣ በዚ ክንመላለስ እዩ ዝደለና። እምበኣርከ እብለና ኣምላኽ መስገን ብኡ ከይትመላለሱ ኢሉ። ደሓር ንስኻትኩም ግና ንክርስቶስ ከም ዝገርኩም ኣይተምሃርኩሞን። እቲ ሓቂ ኢየሱስ ክርስቶስ ከም ዘሎ ሰሚዕኩም ኣብኡ ተማሂርኩም እንተኾንኩምሲ፣ እቲ ቀደም ተመለስኩምሉ ትምኒት ስሕተት ጥፍኣት ኣረጊት ሰብ ቀንጢጥኩም በቲ ናይ ኣእምሮ መንፈስ ክትሕደሱ እሞ ንሱ እቲ ናይ ብሓቂ ጽድቅን ቅድስናን መልክዕ ኣምላኽ ዝተፈጥረ ሓድሽ ሰብ ልበሱ። ኣምላኽ መስገን። እዚ ኩሉ ግዜ ክልበስ ዘለዎ እዩ ኣሕዋተይ። ምክንያቱ እንታይ እንተና ኣምላኽ መስገን ኣብዚ ጳውሎስ ዝብሎም ዘሎ ሓሰብ ሓደ ካብቲ ዘይቋረፅ መወዳእታ ዘይብሉ እዩ። ወላ ብሳይንስ ደሊኻ ከማን መዕገቲ ክትረኽበሉ ይትኸና። ግን እቲ ሓሳብ እቲ መለኮታዊ ዝኾነ ናይ ኣምላኽ ሓሳብ ኣብ ውሽጥና ምስ ቀየሮ ብዛዕባ ናይ ላዕሊ ክነሓስብ ምስ ጀመርና ይብሉ ዘሎ እንታይ እዩ? ኩሉ ግዜ ክሕደስ ዘለዎ ቃል ኣምላኽ እዩ። ኣምላኽ መስገን። ስለዚ ጳውሎስ እንታይ ኢልዎ? ነዚ ልበስዎ። እንታይ ግበሩ? ኣምላኽ መስገን። ከምቲ ሰብ ቆሎሴ ንላዕሊ ክሓስቡ ዝበሎም ሓሳቦም ቀይሩ ንላዕሊ ክሓስቡ ብዛዕባ ላዕሊ ናይ ኣምላኽ ነገር ክሓስቡ፣ ምክንያቱ ኣብኡ መዝገብን ጥበብን ኣብኡ ተሰዊሩሎ እዩ። ኢየሱስ ክርስቶስ መጽሓፍ ቅዱስ ኩዒትካ ኩዒትካ ክውዳእ ዘይክእል፣ ኬድካ ክብጻሕ ዘይክእል መለኮታዊ ጥበብ ኣምላኽ ዘለዎ እዩ። ስለዚ ነዚ ክንኩዕቶ ኣምላኽ ይደልየና እዩ። ብህላውነት መንፈስ ቅዱስ ኮይና ክንኩዕቶ ኣምላኽ መስገን። ሽዑ ናብራና ክንጽብቕ ግድን እዩ። ሽዑ ኣምላኽ መስገን ኣምልኾና ክንጽብቕ ግድን እዩ። ካብኡ ኣምላኽ መስገን ናይ ምድሪ ነገር ሓሲብካ ብናይ ከምዚ ንላዕሊ ኣምላኽ መስገን ምብራር ክኸውን እዩ። ክብሪ ንኣምላኽ ይኹን። ስለዚ እምበኣር ኣምላኽ መስገን ነዚ ልበሱ ኢልና ክብሪ ንኣምላኽ ይኹን። ኣእምሮ ምስ ተቐየረ ነቲ ናይ ኣምላኽ ነገር ክንለብስ ከም ዘለና ኣምላኽ መስገን ይዛረበና። እንደገና ኣብ ሓሙሻይ ምዕራፍ ኤፌሶን ከኣ ልክዕ ከምኡ ኢልዎም ኣሎ። ንኤፌሶን ከኣ ከምዚ ከኣ ኢልዎ ኣምላኽ መስገን 10ይ ፍረ ብርሃን ሰናይ ዘበለ ብጽድቅን ሓቂን ቀደም ጸልማት ነርኩም ኢኹም እሞ ብጎይታ ሕጂ ግና ብጎይታ ዘሐጉሶ እንዳመርመርኩም ከም ደቂ ብርሃን ተመላለሱ። ምክንያቱ ፍቓድካ ንኣምላኽ ምስ ሃብካ ንኣምላኽ ዘሐጉሶ። ንሕና ባርየት ኣምላኽ ማለት ፍቓድ ናይ ገዛእ ርእስኻ ዘይብልካ ባርያ ምጽዋዕ እኳ እቲ ካልእ ኣገልግሎት ፍልይነት ዘለዎ፣ ንሕና ከም ክርስትያናት ግን ኣምላኽ መስገን ከም ሰዓብቲ ክርስቶስ እንታይ ዝብለና ዘሎ እንተና ኣምላኽ መስገን ጳውሎስ ከም ዝበለና ክብሪ ንኣምላኽ ይኹን፣ ንጎይታ ዘሐጉሶ እንዳመርመርኩም ኣምላኽ ዝሕጎሰሉ ፍቓድ ኣምላኽ ዝደልየሉ እሺ ኣምላኽ መስገን ኣምላኽ ዝሕጎሰሉ ህይወት ኣምላኽ ዝሕጎሰሉ ሓሳብ ኣምላኽ መስገን። ስለዚ እምበኣር ጳውሎስ እንታይ እዩ ዝብል ዘሎ? ነዚ ነገር እዚ ክንሕድሶ ዝሕደስ ዘለዎ ኣምላኽ መስገን ነቲ ሓድሽ ሰብ እተፈጥረ ኣምላኽ መስገን ክንሓስብ ከም ዘለና ጳውሎስ ይዛረበና ኣሎ። ክብሪ ንኣምላኽ ይኹን። እንደገና ሮሜ ከምቲ ንፈልጦ መጽሓፍ ቅዱስና መርምሩ ይብለና። ፍቓድ ኣምላኽ ምምርማር። ምክንያቱ ሓሳብካ ምስ ተቐየረ እንታይ ይኾን? ናትካ ትምኒት ናትካ ሓሳብ ዘይኮነስ ብዛዕባ ናይ ኣምላኽ ሓሳብ ኢኻ ትሓስብ ትጅምር። ብዛዕባ መንፈስ ቅዱስ ዝብለካ ኣምላኽ መስገን። ዳዊት መብዛሕትኡ ግዜ እቲ ዘጋጥሞ ነበረ ምስ ከባቢ የተሓሓዘ ነሩ። ኣምላኽ መስገን። ምክንያቱ እንታይ ንሕና ከም መንፈስ ቅዱስ ኣምላኽ ውሽጥና ዝመርሓና ልክዕ ከምኡ እንታይ ዝብለና ኣምላኽ እንታይ በቲ ክንከዶ ዘለና ምርሒት ይበና እዩ። ስለዚ ነዚ ክንለማመዶ ይደልየና። ስለዚ እንታይ ገይሩ እንተና ኣምላኽ መስገን ሓድሽ እተለበሰ ልበስዎ ኢሉ። እቲ ናይ ምሕዳስ መንፈስኩም ምስ ተሓደሰ እንደገና ከም ሓድሽ ጳውሎስ እቲ ናይ ኣእምሮ መንፈስ ቅዱስ ክትሕደሱ እሞ ነቲ ናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓድሽ ሰብ ልበሱ። እዚ ሓድሽ መልክዕ ኣምላኽ እተለበሰ ኸ እንታይ ይደሊ እንተና ንሱ ኸ ፍረ ብርሃን፣ ሰናይ፣ ጽድቂ፣ ሓቂ እየን። ኣምላኽ መስገን። እዚአን ከዓኒ ነቲ ዕለታዊ ናብራ ህይወት ንነብሮ ዘግህልአን ምስ ሓሳብ ዝተሓሓዘን ኣምላኽ መስገን። ብርሃን ዝበርሃሉ ብዛዕባ ጽድቂ ዝሓስብ ብዛዕባ ናይ ሰማይ ዝናፍቕ እንታይ ምስ ከባቢኡ ግደፎ ምስ ሕብረት ኣሕዋት ምስ ከባቢኡ ጽልዋ ከምጽእ ዝኽእል ሰብ እዩ። ኣምላኽ መስገን። ኣሕዋተይ ነዊሕ ኢና ተጸዊዕና። ኣብ ዝኾነ ጸሎት ትኾንኩም ኢና ተጸዊዕና። ጨው ምድሪ ኢና ክብሪ ንኣምላኽ ይኹን። ስለዚ የዕጊትና ነቲ ክርስትያናስ የዕጊትና ንርኣዮ። ኣስፋሕ ኣቢልና እንድሕር ኢና ኣምላኽ መስገን። ኣብ ልምድና ስታይ ኣሎ ኣምላኽስ ንእሽተይ እንተ ዝበን ኖ ተዓበይ ከልምን ክኾኖ እዚኣ ዝበን ኖ ኣምላኽ መስገን እንታይ እዩ ዝደሊ ንሕና ባህጊ ገፊሕ ክኸውን ኣለዎ። ኣስፊሕና ንከይድ ክብሪ ንኣምላኽ ክብሪ ንኣምላኽ። ምክንያቱ ናትና መዐቀንስ ኣይንእሰሮ። ምክንያቱ ኣምላኽ ድላይ ልብና እዩ ዝበና። ስለዚ ብፍላይ ንሕና ጸለውቲ ክንከውን ኢና ተጸዊዕና። 12 ሃዋርያት ዓለም ምልእቲ ባልባል ኣቢሎማ። ክብሪ ንኣምላኽ ይኹን። ልክዕ ከማና ነሮም ስጋዊ ነገር ጳውሎስ ይብል ነሩ ብክልተ ነገር ይቃቐል ኣለኹ ኢሉ። ሻውዓይ ምዕራፍ ሮሜ እንድሕር ተሪና ያ እቲ ትምኒት ናይ ስጋ በቃ ብዙሕ ነገር ሕሜት ኩሉ ኩሉ ካልእ ካልእ ነገር ግን ኣሕዋተይ እቲ ኣብ ውሽጥና ዘሎ መንፈስ እንታይ እንተና ኣምላኽ መስገን ዘቐቑ ዘውፅእ ብዛዕባ ላዕሊ ክትሓስብ ዝገብር እዩ። ኣምላኽ መስገን ነዚ ክንላመሞ ዘለና። ክብሪ ንኣምላኽ ይኹን። ኣይንተኣሳሰር። ምክንያቱ ኣብቲ መለኮታዊ ኣምላኽ፣ ኣምላኽ ፐርሰናል ይፈልጠና እዩ። ኣምልኾ ሓንቲ መዓልቲ ሰንበት መጺኻ ኣይኮነን። ኣምልኾ ኩሉ ግዜ ኣብ ገዛኻ ትገብሮ ነገር፣ ኣብ መንገዲ፣ ኣብቲ ኣብ ዝኾነ። ኣምላኽ ይመስገን። ስለዚ ክብሪ ንኣምላኽ፣ ንሱ ካብ ድቕድቕ ጸልማት ናብ ዘገርም ብርሃን ዘውጻና ኣምላኽ እዩ። ሃሌሉያ። ስለዚ እምበኣር ንኣምላኽ ዘሐጉሶ እንታይ እዩ? ኣምላኽ ዘሐጉሶ ምርምሩ ኢሉ። ፍረ ብርሃን፣ ሰናይ ዘበለ፣ ጽድቅን ሓቅን። ኣብዚ መወዳእታ ግዜ ሓቂ ዝጠፍአትሉ ግዜ። ንሕና ግን ወገን ሓቂ ኢና። የሱስ ክርስቶስ ኣባና ስለ ዘሎ ሓቂ ሓራ ክተውፀኩም ኢሉ። ወኪል ናይ የሱስ ክርስቶስ ሓቂ ንሕና ኢና ክንኣምን። ወግነት ዘይብሉ ሓቂ ናይ ኣምላኽ ዝኾነ ብክልተ ክንጨት ክንመትት ንኽእል ንሕና ኢና። ስለዚ ከምቲ ኣምላኽ መጽሓፍ ቅዱስ ዝብለና፣ ኣምላኽ መስገን ነቲ ሓቂ እዚ ንኣምላኽ ዘሐጉሶ። ወገንነት ዘይብሉ ኣምላኽ ይመስገን። ሃራይ ክብሪ ንኣምላኽ ይኹን። ስለዚ እምበኣር ጳውሎስ እንታይ ኢሉ? ብዛዕባ ክልተ ነገር ተዛሪብና ኣለና። ላዕልን ናይ ላዕሊ ሕሰቡ፣ እንደገና ኸዓ ኣምላኽ መስገን ኣብ ምድሪ ዘሎ ኸዓ ቁተሉ ኸዓ ክንርኢ ኢና። ክብሪ ንኣምላኽ ይኹን። ኣምላኽ መስገን። እምበኣር እቲ ካብ 5 ቆሎሴ ምዕራፍ 3 ካብ 5 ክሳብ 7 ዘሎ እንድሕር ርኢናዮ፣ እቲ መንፈስ ቅዱስ ኣባና ስለ ዘሎ ኣብ ውሽጥና ክሓድር ከም ዘይክእል፣ ምክንያቱ ጎይታ ምስ ተቐበልና እቲ ንኽሰት ዕብዳን ዝበሃል ፍትወታት ይብተኽ እዩ። ብሰንኪ ዘይምሕዳስ ኣእምሮ ክጸርይ ኣይክእል ይኸውን፣ ግን ኣውቶማቲክ ክጸርይ ዝኽእል እዚ ግናኸ ኢሉ ኣብ 8፣ 8 ቆሎሴ 3:8፣ ሕጂ ግና ንስኻትኩም ትብል ኣላ። ሕጂ እንታይ እዚ ብሽም የሱስ ኢልካ ክኸይድ ኣይክእል፣ ብገለ ክኸይድ ኣይክእል። እንታይ ነዚ ነገር እዚ ኮነ ኢልካ ሓሲብካ መንፈስ ኣምላኽ ኮንካ ክትስዕሮ ዝተዋህበና እዩ። ኣምላኽ ይመስገን። ስለዚ እዚአን ኣዝየን ከምቲ ናይ ቀደም መንፈስ ቅዱስ ኣብ ልብና ምስ ሓደረ ሸው ኣውቶማቲክ ዝቁረፅ ዘይኮነስ እንታይ ናትና ኣእምሮ ናትና ሓሳብ እንዳሓሰብና እንኸዶ እዩ። ሕጂ ግና ንስኻትኩም ንኹሉ ኩራ ኢሉ ጀሚሩ። ኩራ ምክንያቱ ኣብ ምኹራይኩም ፀሓይ ኣይዓረብኩም ኣለና ቃል ኣምላኽ። ከም ሰብ ክትኩሪ ትኽእል ኢኻ። ክንኩሪ ከኣ ፍቀደና እዩ። ግን ፀሓይ ክዓርብ የብሉን። ክንፋሕ የብልናን። ምክንያቱ እቲ መንፈሳዊ ኣብቲ ሰማያዊ ነገር እምበር ከይንኸይድ ፀሓይ ኣይኮኑ ዝሕዘና እሱ እዩ። ፀሓይ ንፈልጦ ኢና ምሽ? ነቲ እኽልስ ሓኒቑ እንታይ ገብሮ ይሕዞ እዩ። ከም ዘይከይድ ገብሮ እዩ። ከምቲ ዝግብኦ ከይፈሪ ይሕዞ እዩ። ክንፈሪ ኢና ከይንተፀዊዕና። ቃል ኣምላኽ ክዛረብ ከሎ ኣብ 15 ዮሃንስ ፍረ ክትፈርዩ። ግን ፀሓይ ዝኾነ ክወፅእ ዘለዎ ነገር ክዛረብ ከሎ ኣምላኽ መስገን ኩራ ዝበሃል እዩ። ክብሪ ንኣምላኽ ይኹን። እዚ ኩራ እዚ ፍቓድ ኣምላኽ ኣይኮነን። ክብሪ ንኣምላኽ። እንደገና ኣምላኽ መስገን ምንፅፃር ኢሉ። ምንፅፃር ከዓ ክብሪ ንኣምላኽ ይኹን ከንርሕቆ ከም ዝግባኣና ነጊርና እዩ። ክፋኣት፣ ፀርፊ፣ ዘሕፍር ዘረባ ካብ ኣፍኩም ኣርሕቑ ኢሉ። እዚ ነገር እዚ ኣርሕቑ እንድሕር ኮይኑ ኣርሕቑ እዩ። ኣነ የለኹን ኣብዚ ገለ ዝበሃል የለን። ምክንያቱ ክርሓቕ ዝግብኦ ነገር ክርሓቕ እዩ። ኣምላኽ ይመስገን። እዚ ፀሓይ ነቲ ሰማያዊ ነገር ከይንሓስብ ዝሕዘና እዩ። ስለዚ ክንርሕቆ ግባኣና እዚ እዩ። ኣምላኽ ይመስገን። ነዚ ክነርሓቕ ኣምላኽ ይደግፈና። ካብዚ ኩላህና ወፃኢቲ ሓቂ ንምዝራብ እንድሕር ኮይና ካብዚ ዝወፅእ ሰብ የለን። ያ ካብቲ ኣዳማዊ ኩሉ ኣምላኽ ይመስገን ናፃ ወፂና ክብሪ ንኣምላኽ። እዚ ግን ዕለታዊ ናብራ ስለ ንነብሮ ኣዚና ክንጥንቀቐሉ ዝግባኣና እዚ እዩ። እዚአን ከዓ ጸለውቲ ስለ ዝኾና ኣዚና ክንጥንቀቐለን ዝግባኣና እዚ እዩ። ክብሪ ንኣምላኽ ይኹን። ስለዚ እምበኣር ጳውሎስ እንታይ ኢሉ? ኣምላኽ መስገን እቲ ናይ ክርሓቕ ከም ዘለዎ ክዛረብ ከሎ ከዓ መልሹ ኣምላኽ መስገን ብዛዕባ ኣብ ኤፌሶን ምዕራፍ 4 ኤፌሶን 4 ምዕራፍ ከምዚ ኢሉ ኣሎ። ኣምላኽ ይመስገን። 29 እቲ ንሰማዕቱ ንበረኸት ዝኸውን ንምህናፅ ዝደሊ ሰናይ ዘበለ ደኣ ተዛረቡ እምበር ዘይጠቅም ካብ ኣፍኩም ኣይውፃእ። ኣምላኽ ይመስገን። ሓደ ካብቲ መለለይና እዚ ማለት እዩ። ንኣምላኽ እንታይ ዝገብር? ንበረኸት ዝኸውን፣ ንሰማዕቱ ዝሃንፅ፣ ኣጆኻ ዝብል። ሓወይ ብኣኻ ብዝን ተጠቂመ እሞ ንስኻ ኣብ ቤት ኣምላኽ ምህላውካ ደስ እዩ ዝብለኒ። ስለዚ እንታይ ኢንካሬጅ ምግባር። ምክንያቱ እዚ ይሃንፅ እዩ። ናብቲ እንታይ ኢኻ ትደፍኦ ዘለኻ? ናብቲ ናይ ላዕሊ ፅዋዕ ኢኻ ትደፍኦ ዘለኻ። ኣምላኽ ይመስገን። ፓስተረይ ካባኻ ብዙሕ ይጠቅም። ኣብቲ ናትካ ኣገልግሎት ምህላወይ ደስ ይብለኒ። ስለዚ ኣዝየ ንኣምላኽ የመስግኖ። ስቤ ሓወይ ቤት ናትካ ኣምልኾ ኣዝየ ንኣምላኽ መስዋዕቲ ከዕርግ ኣብ ውሽጠይ ዘለዓዕል መንፈስ ጌርካ ስለ ተቐንየለይ ዘላ ኣዝየ ስሌኻ ንኣምላኽ ደስ ይብለኒ። ኣሕዋተይ፣ ሓደ ካብቲ ጸገምና ናይ ሓበሻ መስለኒ፣ እንተተጋግየ ክእረም፣ ከምዚ ፍቕሪ ክንገልጽ ይኸብደና እዩ። ብዛዕባ ጸርፊ ግን በቃ መወዳእታ የብሉን። እዚ ግን መሰረቱ ብፍላይ ንሕና ሰማያዊ ንሓስብ ኣዝዩ ኣዝዩ ንሓውና ኢንካሬጅ ምሃብ ኣዝዩ ኣገዳሲ እዩ። ብሩኻት ኣሕዋተይ፣ ኣምላኽ ይመስገን። ስለዚ ይብል ዘሎ ዳዊት፣ ኣምላኽ ጳውሎስ ንሰማዕቱ ዝሃንጽ፣ ንሰማዕቱ ዝሃንጽ ማለት ኣምላኽ ይመስገን። ንሓደ ሰብሲ ኣጆኻ በርትዕ ኢልካ ብዙሕ ከተጓዓዞ ትኽእል ኢኻ። እንድሕር ሞራል ክትንክፍ ተኾና ግን ኣዝዩ እዩ ዝዳኸም። ስለዚ ጳውሎስ እንታይ ዝብል ዘሎ? ንሰብ ንሰማዕቱ ዝሃንጽ፣ ኣዝዩ ኣብቲ ክስታይ ደው ዝብል፣ ነዊሕ ራእይ ዘለዎ፣ ብዛዕባ እቲ ናይ ኣምላኽ ነገር ናይ ላዕሊ ተጸውዐስ ኣምላኽ ይመስገን ኣጆኻ ዝብለሉ፣ ኣምላኽ ይመስገን ነዊሕ ዘጓዓዘካ፣ ክብሪ ንኣምላኽ ይኹን። ስለዚ ተዛረቡ፣ ዘይጠቅም ካብ ኣፍኩም ኣይውጻእ። ምኽንያቱ መንፈስ ኣምላኽ ከይጉሂ ምእንቲ። ዘይረብሓካ፣ ዘይጠቕመካ፣ ግዜኻ ዘባኽን። ሓሙሽተ ኣጋጣሚ ሓኻይም ፕሮፌሰር ነናቶም ዓውዲ ሞያ ተማሂሮምሲ፣ ሕጂ ኢንተርቪው ገይሮም ቅድሚ ምማቶም ኣብቲ መጽናዕቲ ተጸኒሖምሲ፣ ንሰሙን ገለ ኣርባዕተ ሓሙሽተ መዓልቲ ዕድል ተዋሂብዎም ኣብኡ ጸኒሖም ኢንተርቪው ገይሮምሎም። እዚስ ኣምላኽሲ ቁሩብ ግዜ እንተዝህበኩምሲ እንታይ መዕረኹሞ ኢሎምሲ ሕቶ ሓቲቶሞም። እሺ ማማ ኣለ። ተባረኪ። ሕቶ ሓቲቶሞምሲ ሕጂ እንታይ እዮም ኢሎም ዳርጋ መብዛሕትኦም እቶም ሓሙሽተ፣ ኣነስ እዝን እዝን መዕረኹ፣ እዝን እዝን መዕረኹ ኢሉ። ሓደ ካብኣቶም ግን እንታይ ኢሉ እንተና፣ እቲ ዘይጠቕመኒ ዝነበረ ግዜ ዘኽሰርክዎ መዕረኽዎ ኢሉ። ምኽንያቱ ግዜይ ዘባኽንኹ፣ ዘይጠቅም ነገር ካብ ኣፈይ፣ ሓሳበይ፣ ኩሉ ዝሰርቕ ነበረስ እንታይ ግበርኩ? መዕረኽዎ ኢሉ ኣምላኽ ይመስገን። ስለዚ ኣሕዋተይ እንታይ ክብል ደልየ? እቲ ኣምላኽ ይመስገን ንሰብ ዝሃንጽ፣ ዘይጠቅም ግን ካብ ኣፍኩም ኣርሕቕዎም። እቲ ንመዓልቲ ምድሓን እንተሓተምኩሉ ናይ መንፈስ ቅዱስ ኣይተጉህዩ ይብለና። ኣምላኽ ይመስገን። ምኽንያቱ መንፈስ ቅዱስ ኩሉ ግዜ ብዛዕባ ሰማያዊ ጥራይ ክናፍቕ እዩ ዝደልየና። ስለዚ እቲ ጸሃያይ ዝበልናዮ እዚ ኸዓ ብዛዕባ ታሕታዊ ጥራይ። ክብሪ ንኣምላኽ ይኹን። እዚ ዘርእየካ። ስለዚ ኣምላኽና ግን እንታይ ይብል? መንፈስ ቅዱስ ኣይተጉህዩ። ዘይጠቅም ነገር፣ ንሰብ ዝሃንጽ፣ ብዛዕባ መጽሓፍ ቅዱሳዊ ነገር። ኣምላኽ ይመስገን። ስለዚ ኣዚና ክንላመድ ፍቓድ ኣምላኽ እዩ። ኣምላኽ ይመስገን። ምኽንያቱ ንሕና ውጽኢት ናይ ኣተሓሳስባና ስለ ዝኾነ፣ እቲ ኩሉ ንገብሮ ኢና ኣብ ህይወትና ንሪኦ። ብዛዕባ ኣምላኽ ዘሰላስል፣ ብዛዕባ ኣምላኽ ጥራይ ከዕለካ ዝኽእል ካልእ የብሉን። ኣምላኽ ይመስገን። ስለዚ እምበኣር ንዘረብኡ ንሰማዕቱ ዝሃንጽ ኢሉ ይዛረበና። ክብሪ ንኣምላኽ ይኹን። ብዘሎ መሪርን ነድርን ታዕታዕን ጸርፍን ኩሉ ክፍኣት ዘበለ ካባኻትኩም ኣርሕቕዎ። ከምቲ ዓንተቦይ ቆሎሴ ዝበለና ኣርሕቕዎ ዝበለ፣ እዚ ኸዓ ጳውሎስ ከኣ ኣርሕቕዎ ይብለና ኣሎ። ኣምላኽ ይመስገን። ብፍላይ ኣብዚ ግዜ እዚ ተንኪኻኒ፣ ተንኪፍካኒ ብዙሕ ነገር፣ ከምዚ ቅድም ፓስተር ክብለና ዝጸንሐ ብዙሕ ነገር እዩ ዘሎ። ብሓቂ ቀዳምነት ኣነ ክፍወስ ተኾይነ፣ እዚ ነገር እዚ እንድሕር ሰማያዊ ናብራ ክነብር፣ እንደገና ኸዓ ነቲ ከባቢ ጸለባዊ ምዃን ክርዳእኒ ጽቡቕ እዩ። ኣምላኽ ይመስገን። ስለዚ ክብሪ ንኣምላኽ ይኹን። ከምዚ ይብለና ኣብ ቆሎሴ፣ ሶሪ፣ ኣብ ያዕቆብ ምዕራፍ 3 ክንሪኣ ኢና። ያዕቆብ ምዕራፍ 3 13 ከምዚ ይብል። ካብ 13 ክሳብ 18። ኣብ ማእከልኩም ለባምን ኣስተውዓልን መን እዩ? ንሱ ብሰናይ ኣካይድኡ ብለውሃት ሰብ ገይሩ ብግብሪ የርኢ። ሓራይ፣ ሕጂ እዚ እንታይ ይብለና ኣሎ? ለባምን መስተውዓልን እንታይ ዝገብር እንተና ነቲ ህይወት ይነብረሉ እዩ። ኣምላኽ ይመስገን። ብግብሪ ኸዓ እንታይ ይገብረካ? የርኢ። ምኽንያቱ ንሓደ ነገር እንድሕር ከተፍቅሮ ኮንካስ የፍቅረካ ጥራይ ኣኻሊ ኣይኮነን። ኣብቲ ናቱ ፍቕሪ ክትኣቱ ከለኻ፣ ኣምላኽ ይመስገን፣ ኣብቲ ናቱ ስቓይ ክትሓብር ከለኻ። ንኣብነትሲ ዘሐጉሰኒ ኣብ መጽሓፍ ቅዱስ ነገር እንተልዩሲ ሩትን ርብቃን፣ ርብቃ ስዒማታ ከይዳ፣ ናእሚ ግን ምስኣ ሓቢራ። ምስ ምንታይ? ሩት ግን ምስ ናእሚ ሓቢራ። ንምንታይ እንተና ናእሚ ኣብቲ ዘበን እቲ ኣብ ስደታ ደቃ፣ ሰብኣያ ሞይቶም እዮም። እንታይ የድልያ እዚኣ? እንካሬጅ ምባል። እንታይ የድልያ? ምስኣ ኾንካ ኣጆኺ ምባል። ርብቃ ስዒማታ ከይዳ፣ ምርጫ ናታ እዩ። ንኣ ሩት ግን ንክገርመኩም ኣሕዋተይ፣ ህዝባ ከይተረፈ ክሒዳ፣ ህዝበይ ህዝብኺ ኢላ። ኣብቲ ናታ ስቓይ ክትኣቱ ክኢላ። እዚ እቲ ፍቕሪ። ኣብ ሓውኻ ዘሎ ስቓይ ኣቲኻ ውሽጡ ኣይ ላቭ ዩ ጥራይ እኹል ኣይኮነን። ምኽንያቱ ኣሕዋተይ ኣብቲ ናቱ ኣቲኻ ክነግር ከሎ፣ እዚ እንታይ ኢሉ ሕጂ? ኣምላኽ መስገን ብግብሪ የርእዮ ማለት እዩ። በቃ ኣጆኻ ከምዚ ኢልካ ነቲ ናቱ ካልእ ትረፍሲ ጽሊካ ተስምዕ ከማን እኹል ግዜ ሂብካ ሽዑ ምኽሪ ሂብካ ጸሊና ከነብል ሓደ ካብቲ ሰማያዊ ሓሳብ እዩ። ኣምላኽ መስገን። ኦኬ፣ እንደገና እንታይ ኢሉ? መሪርን ቅንኣትን ሻራን ኣብ ልብኹም ካብ ዝህሉ ግና ንሓቂ እንዳተጻረርኩም ኣይትምክሑን ኣይትሓስዉን። እቲ ቅንእን ሻራን ዘለዎ ኣብኡ ምስ ምፍራስ ስርዓት ኩሉ እከይ ግብሪ ኣሎ። እሞ እዛ ጥበብ እዚኣ ምድራዊት፣ ስጋዊት፣ ሰይጣናዊት እምበር ካብ ላዕሊ ኣይኮነትን። ሕጂ ሰለስተ ነገር ተዛሪቡ። ሰማያዊት ኣይኮነትን፣ ሰይጣናዊት እያ፣ እንደገና ኸዓ ምድራዊት። ኣምላኽ ግን ካብዚአን ክንወፅእ እዩ ጸዊዕና። ኣምላኽ መስገን። ንዓና ክኾና ዘይክእላ እዚአን። ምኽንያቱ ኣብ ውሽጥና ዘሎ መንፈስ ኣምላኽ እንታይ ነዚአን ክውክለን ኣይክእልን። ስለዚ ሽዑ ትሕት ኢሉ እንታይ ኢሉ? ኣምላኽ መስገን። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓር እውን ሰላማዊት እያ፣ ልእምቲ፣ ስማዕ፣ ምሕረት፣ ጽቡቕ ፍረ ዝመልኣ፣ ብዘይ ዝርገት፣ ብዘይ ግብዝና እያ። ኣየንቲ እያ እዚኣ? ሰማያዊት። ኣምላኽ መስገን። እቲ ናይ ላዕሊ እዚ ይደሊ ኣምላኽና። ልእምቲ ደስ ዝብሎ። ኣምላኽ መስገን። እንደገና ኸዓ ንሰማዕትኻ ትሃንጽ። ክብሪ ንኣምላኽ ይኹን። ስለዚ ነዛ ናይ ላዕሊ ጥበብ ክንደልያ ኢና ተጸዊዕና፣ ክንሓስብ ኢና ተጸዊዕና። እዚኣ ኣብ ሓሳብ ብዛዕባ ላዕሊ ዘሎ ሕሰቡ ስለ ዝበለና፣ እዚኣ ኩሉ ግዜ ዕለታዊ ናብራና ኣምላኽ መስገን እዚኣ ንሓስብ ይነግረና። እንደገና እንታይ ኢሉ? ሽዑ ሰላም፣ እቶም ሰላም ዝገበሩ እውን እቲ ፍረ ጽድቂ ብሰላም ክዘርኦም እዩ። ውጽኢት ናቱ እዩ። ኣምላኽ መስገን። ውጽኢት እታ ሰማያዊት ዝበልናያ ውጽኢት ናቱ እዩ እዚ ሰላም ምንባር። ኣምላኽ መስገን። ስለዚ ክብሪ ንኣምላኽ ይኹን። እምበኣር ሓሳብና እንታይ እዩ ከም ዝበልናዮ እቲ ናይ ላዕሊ ሓሳብ እዩ። ነዚ ኢና ተጸዊዕና። ብዛዕባ ሰማያዊ ነገር ክንሓስብ፣ ክንናፍቕ። ኣምላኽ መስገን ኣሕዋተይ። ስለዚ ኣባና ዘሎ ብዛዕባ እቲ ክንለማመዶ ዘለና፣ ኣዚና ክንከይድ ዘለና ሰማያዊ እዩ። ኣምላኽ መስገን። እዚ ከዓ ብሓንቲ ግዜ መጺኻ ድብ ዝብል ኣይኮነን። ክብሪ ንኣምላኽ ይኹን። ኣብ ዕብራውያን ናይ መወዳእታ ከንብቦ እየ። ዕብራውያን 12 ከምዚ ይብለና። ዕብራውያን 12፣ ኣምላኽ መስገን። ንስኻትኩም ናብቲ ብኢድ 12 እስኪ ብለለይ። ዕብራውያን 12 ካብ 18 ክሳብ፣ ያ። ንስኻትኩምሲ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጻድቃን ጸልማትን ብርህርን፣ ናብ ጥዕና መለኸትን፣ ናብቲ እቶም ነቲ ቃል ዝሰምዑ ወሲኹ ከይተዛረቦም ዝለመኑሉ ድምጺ ቃል ኣይበጻሕኩምን። ንሳቶም፣ እንስሳ እኳ ነቲ ከረን እንተ ተንከየስ፣ ብዳጋ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን እምብድበድን ኣለኹ ክሳብ ዝብል፣ እቲ ትርኢት ክሳብ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮንን ናብታ ኸታም ህያው ኣምላኽ ሰማያዊትን የሩሳሌም፣ ናብቶም ኣእላፋት መላእኽትን ኢኹም ዝበጻሕኩም። ኣሜን። የተባረከ። ያ። ርእይዎ ከመይ እዩ ለውጢ? ኣበይ በጺሕኩም እዩ? ብዛዕባ ኣቦታት ናይ ክርስትያንትስ ንስኻትኩም ግና እንታይ ዝበጻሕኩም ኢሉ? ብዛዕባ መላእኽቲ፣ ብዛዕባ ሰማያዊ ነገር ኣምላኽ ይመስገን ኢኹም ዝበጻሕኩም። ሕጂ ነዚ ክንለማመዶ እዩ ዘድልየና። ኣብዚ ነገር እዚ ህይወትና ልክዕ ከምቲ ጳውሎስ ዝበለናስ፣ ህይወትኩም ኣብ ሰማያት ተቐሚጣ ኣላ ዝበለና፣ ልክዕ ንዕኡ ክንለማመዶ ከም ዘለና፣ ልክዕ ዝብል ዘሎ ኣምላኽ ይመስገን ነዚ ኢና። ስለዚ ከም ታራ ክንሪኦ የብልናን። ንሕና ቤት መቕደስ ኣምላኽ ኢና። ኣምላኽ ይመስገን። ስለዚ ኣዚና ነዚ ነገር እዚ ኩሉ ግዜ ንኣምላኽ እናባረኽና፣ ኣብ ዝተባህለልና ኣምላኽ ይመስገን ክንመላለስ እዩ ዝደልየና። ክብሪ ንኣምላኽ ይኹን። ስለዚ ዘይጠቕመና ዘበለ ከነርሕቖ ዝግባኣና፣ መጽሓፍ ቅዱስ ኣርሕቕዎ ተልዩ ኣርሕቕዎ እዩ። ኣርባዕተ ነጥቢ ከነርሕቖ ይግባኣና እዩ። ምኽንያቱ ኣምላኽና ዝሃበና መንፈስ ቅዱስ ኣምላኽ መስገን ይዛረበና እዩ። ንዑ ክንሰምዕ። ቀይሕ መብራህቲ ከሎ መቸስ ክትከይድ ኣይትኽእልን እያ። ልክዕ መንፈስ ቅዱስ ከ እንታይ ዝገብር? ድምፂ ይበካ ቀይሕ መብራህቲ። ምስማዕ ምስ ኣበኻዮ ብሰብ ገይሩ ይዛረበካ። ቅድሜኻ ግን ይዛረብ እዩ። ስለዚ ክንሰምዖ ኣምላኽ ርሑቕ ኣይኮነን ካባና፣ ምሳና እዩ ዘሎ። ክብሪ ንኣምላኽ። ስለዚ እምበኣር ኣምላኽ መስገን እነግሮ ዘሎ ኣምላኽ መስገን ኣእላፋት መላእኽትን እንደገና ኸዓ ኣብ ከተማ ህያው ኣምላኽ ሰማያዊት የሩሳሌም ናብኣታቶም ኣእላፋት መላእኽቲ ኢኹም ዝበጽሓው። ኣምላኽ መስገን። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ ብኩራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቲ እቶም ፍጹማት ጻድቃናት፣ ናብ ኢየሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሓይሽ ዝዛረብ ምንጻግ ደም በጺሕኩም ኣለኹም። ኣምላኽ መስገን። እዚ ዝበጽሐ ሰብ ከምልኽ ጥራይ እዩ ዘለዎ። እዚ ዝበጽሐ ሰብ ኣምላኽ መስገን ከመስግን ጥራይ እዩ ዘለዎ። ኣምላኽ መስገን። ብዛዕባ ምድራዊ ነገር ብዙሕ ነገር ዝሓልከና ነገር ካብዚ እንዳተሓለና ነቲ ኣምላኽ ዝገበረልና ከነመስግን። ናይ ላዕሊ ጽዋዓ ናብኡ ጥራይ ምምጣር። ጳውሎስ እንታይ ኢሉ እንተናስ ዘገርም ነገር እዩ። ቅድሚ ናብ ላዕሊ ምጓይ ሓይሊ እቲ ዝረኸበኒ ምእንቲ ክረክብ ኢሉ በቲ ናተይ ይሓብር ኣለኹ ኢሉ። በቲ ሓይሊ ትንሳኤኡ ይሓብሮ ኣለኹ፣ ሓይሊ መከርኡ። ኣምላኽ መስገን። ምኽንያቱ እንተና ነቲ ኣምላኽ ዝረኸበኒ ንዕኡ ብቑዕ ኮይነ ምእንቲ ክርከብ ናብቲ ናይ ላዕሊ ጽዋዕ ይጎይ ኣለኹ። ኣምላኽ መስገን። ስለዚ ዝሕዘና ዘበለ ኩሉ ብሽም የሱስ ይፍረስ። ምኽንያቱ ንሕና ናብቲ ናይ ላዕሊ ኢና ተጸዊዕና። ከባቢና ብዘይገድስ፣ ኩነታት ብዘይገድስ፣ ምኽንያቱ ኣምላኽ ክንከይድ ዘለና ሂብና እዩ። ስለዚ ኣእምሮናን መንፈስን ከነግፍሖ ፍቓድ ኣምላኽ እዩ። ኣምላኽ መስገን። ጎይታ ይባርኩም። ጥቕልል ከብለን ብዛዕባ ሓሳብ ኣምላኽና ድሌትና ናይ ላዕሊ ክኸውን፣ እንደገና ካባና ክርሓቕ ዝግብኦ ኸዓ ኩሉ ዝበነ ከነርሕቖ እሞ ካብኡ ሰማያዊ ናብራ ክንነብር ኣብዚ ምልማድ ንጅምር እሞ ሽዑ እታ ትመጽኣ ንዘለኣለም እንዳመለኽና ምስኡ ንነብር። ንጸሊ። ኣምላኽ መስገን። ጎይታ ባርኩም። ሓፍ ክንብል ኢና ኩላትና። ኣምላኽ መስገን። ክንጽሊ ኢና። ክብሪ ንኣምላኽ ይኹን። ሃሌሉያ። ስም ኣምላኽ ይባረኽ። ብሓወይታ ናይ ላዕሊ ጽዋዓ ኩሉ ተቐይሩ እዩ። ክብሪ ንኣምላኽ ይኹን። ኢየሱስ ይባረክ። Yes. ከም ብርሃን፣ ከም ብርሃን፣ ከም ብርሃን። የስ፣ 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 ሃሌሉያ። ከምዚ ኸ ሓይሊ፣ ከም መዓልትታት እዩ ሓይሊ፣ ከም መዓልትታት እዩ ሓይሊ፣ ከም መዓልትታት እዩ ሓይሊ። ሓይሊ፣ ከም መዓልትታት እዩ ሓይሊ፣ ከም መዓልትታት እዩ ሓይሊ፣ ከም መዓልትታት እዩ ሓይሊ። ናብቲ ዝተባለለ። የስ፣ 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 የስ። ኢየሱስ። ሃሌሉያ፣ ኢየሱስ። ራባ፣ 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 ራባ። ይራባ ክራቢያ ረቦስ። ይራባ ራቢያ ረቦስ። መንፈስ ቅዱስ። ኦ፣ ይራባ ክራቢያ ረቦስ። ይራማ ክራቢያ ረቦስ ሻክራታሳ። ይራባ ክራቢያ ረቦስ። ሓይሊ መንፈስ ቅዱስ። ያ ራቢያ ረቦስ። ሓይሊ ትንሳኤ። ኦ ጂሰስ፣ ይራባ ክራቢያለቦስ፣ ይራባ ክራቢያለቦስ። ዋው! ባህለለይ። ናይ ላዕሊ ጽዋዕ። ሃሌሉያ! የስ። ናብቲ ናይ ላዕሊ ጽዋዕ። ሃሌሉያ! ኣሜን። ሃሌሉያ። የስ፣ የስ፣ የሱስ። ሃሌሉያ። ራባ ክራቢያ ለቦስ። የሱስ። ሃሌሉያ። ክራቢያ ለቦስ። የሱስ። የስ፣ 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 የስ። ኦ ጂሰስ። ክበር መንፈስ ቅዱስ፣ ክበር መንፈስ ቅዱስ። ኢየሱስ፣ ኢየሱስ። ሃሌሉያ። ኣባ ተመስገን። ታች መንፈስ ቅዱስ። ሃሌሉያ። የስ። ሓድሽ፣ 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 ሓድሽ። ሃሌሉያ። ይራባ ክራቢያ ለቦስ። የሱስ። ሃሌሉያ። እግዚኣብሔር ኣምላኽ ኣቦ፣ ነመስግነካ ኣለና፣ ንባረኸካ ኣለና። ኣብ ማእኸልና ስለ ዘለኻ ተመስገን። የስ፣ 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 መንፈስ ቅዱስ። የሱስ ተመስገን። የስ፣ ሃሌሉያ። የስ። ከም ንስሪ ናብ ላዕሊ። ሃሌሉያ፣ ተመስገን። ንላዕሊ።